ከመይ ትኾኑ ክቡራት ተኸታተልቲ ሜሌ ሾው? ከም ወትሩ ንዓኹም ዝጠቅም እዩ ዝበልናዮ መደብ ሒዝና መጺና ኣለና። ሰናይ ምክትታል። በይንኻ እንከለኻ ሓሳባትካ ኣዚኻ ተጠንቀቐሎም። ምስ ሰብ እንከለኻ ድማ ካብ ኣፍካ ዝወጹ ቃላት ሓሉ። ክፋእ ሓሳብ ኣብ ውሽጥኻ ግዜ እንተሂብካዮ ንሕልናኻ እዩ ዝጉርዘካ። ብፍላይ በይንኻ ኣብ እንትኾነሉ ንሓሳብ ስለ እትቃላዕ ሓሳባትካ ተቖጻጸሮ። ምስ ሰባት ኣብ እትህልወሉ ድማ ልሳን እተውጽኦም ቃላት ክልተ ግዜ ሕሰበሎም። ሓንሳብ ምስ ወጹ ስለ ዘይምለሱ መልሓስካ ልጓም ይሃልዋ። ሓሪቕካ ከለኻ እተውጽኦም ቃላት ተጠንቀቐሎም። እቲ ሕርቃን ክሓልፍ እዩ፣ ቃላትካ ግን ኣብቲ ዝጎዳእካዮ ሰብ ንዘልኣለም በሰላ ክሓድጉ እዮም። ወይ ጥዑም ተዛረብ ወይ ስቕ በል። ኣብ ግዜ ቁጥዐ ልሳንና ተውጽኦም ቃላት ዘይንቆጻጸሮም እንተኾይንና፣ ንዘንተ ዕለት ህይወትና ክጸልውዎ እዮም። ብፍላይ እቲ ዝጎዳእናዮ ሰብ ንኽርስዖ ይኸብዶ እዩ። ስለዚ ኣብ እትሓርቀሉ ግልል ምባል ወይ ስቕ ምባል ተላመድ። ኣመና ምጭናቕ ዋላ ሓንቲ ለውጢ ኣየምጽእን እዩ። እኳ ደኣ ሓጎስካ መንጢሉ መፍትሒ ንኸይትሓስብ ይዓግተካ። ሕማቕ ነገር ክገጥመና እንከሎ፣ ዝያዳ እቲ ሕማቕ ነገር ጭንቀትና እዩ ዝሃስየና። መፍትሒ ንኸይነናዲ ንኣእምሮና ጸልሚቱ መሊሱ ናብ ዓዘቕቲ ሓዘን የእትወና። ስለዚ ብዝተኻእለና ነብስና ኣዛኒና ብዛዕባ ፍታሕ ንሕሰብ እምበር ኣብ ጭንቀት ተንቀላዕላዕ ኣይንበል። ዳርጋ ኩሎም ዕዉታት ሰባት ክልተ ነገራት ብምእማን እዮም ዝዕወቱ። ሓደ፣ መጻኢ ካብ ሎሚ ከም ዝሓይሽ ይኣምኑ። ክልተ ድማ፣ ንመጻኢ ዝሓይሽ ክገብሮ እኹል ዓቕሚ ከም ዘለዎም ይኣምኑ። ብርግጽ፣ መጻኢ ካብ ትማልን ሎምን ከም ዝሓይሽን ዝሓሸ ክትገብሮ ዓቕሚ ከም ዘለካ እንተ ኣሚንካ፣ ባና ዓወት ኣብ ቅድሜኻ ኣሎ። እዚ ሓደ ካብቶም ቀንዲ ኣገደስቲ ባህሪ ዕዉታት ሰባት እዩ። ንዝኾነ ነገር ብዝኾነ መንገዲ ተፈጺምካዮ፣ ሰባት ምዝራቦም ኣይተርፍን እዩ። ስለዚ፣ እቲ ዝበለጸ ንነገራት በቲ ንዓኻ ዕግበት ዝበካ መንገዲ ክትፍጽሞም እዩ። ሰባት ከይብሉኒ ኣይትበል፣ ፈጺሞም ካብ ምባል ኣየዕርፉን እዮም። ንስኻ እውን ንኹሎም ክትሰምዖም ኣይትኽእልን ኢኻ። ስለዚ ኸኣ፣ ዝተኻእለካ ድሌትካ እናተግበርካ ንበር። ዕቤት ማለት ብዛዕባ ዓበይቲ ነገራት ምዝራብ ኣይኮነን። ዕቤት ንንኣሽቱ ነገራት ብዓቢ መንገዲ ክንሪኦም እንከለና እዩ። ኣብ ከባቢና ዘለዉ ንኣሽቱ ነገራት ከነድንቕ፣ ጥበቦም ክንርዳእ፣ ከነስተማቕሮም እንተጀሚርና፣ ሽዑ ኢና ዓቢና ዘለና። መኪና ዓቢ ገዛ ናይ ዝወነንካ ኣይኮነን። ፍቕሪ ስድራ ቤትካ፣ ፍሽኽታ ደቅኻ ህድእ ኢልካ ኣስተማቕሮ እሞ፣ ክሳብ ክንደይ ሃብታም ምዃንካ ክርድኣካ እዩ። ምስኦም ምህላውካን ግዜኻ ንዕኦም ምስዋእኻን ዘይርድኦም ሰባት እንተለዉ፣ ከተእምኖም ኣይትጽዓር። ሰባት ግዜኻ ንዕኦም እናሰዋእካሎምን ግዜኻ ምስኦም ከተሕልፎ እናጸዓርካን ዓጸፌታ ይህቡኻ እንተዘየለዉ፣ ከተእምኖምን ከም ዝፈትዉኻ ክትገብርን ንውድቀት ዝስዕርዎ ክልተ ፈውሲ ኣለዉ፣ ርእሰ ተኣማንነትን ኣበርቲዕካ ምጽዓርን። ነዚኦም እንተ ስዒብካ፣ ካብ ዓወት ዝኽልክለካ የለን። ውድቀት ኣብ ህይወትና ብዙሕ ግዜ የጋጥመና እዩ። ግና ንፍትን ከም ዘለና መረጋገጺ ስለ ዝኾነ ኣይንጽላዮ። ብዝተኻእለና ግን ናብ ዓወት ዝወስድ መገዲ ክንሕዝ ኣለና። እዘን መገዲ ዓወት ድማ ርእሰ ተኣማንነት ምህላውን ኣበርቲዕኻ ምጽዓርን እዩ። ሕሉፍ ክቕየር፣ ክርሳዕ ወይ ክድምሰስ ኣይክእልን እዩ። ከም ዘለዎ ክንቅበሎ ጥራይ ኢና ንኽእል። ኣብ ሕሉፍ ምንባር መንፈስና እንዳዳኸመ ተስፋና ዝቐትል ክፉእ ኣመል እዩ። እቲ ዝኸፍአ ሸነኹ ኸኣ ክንቅይሮ ዘይንኽእል ምዃንና እዩ። ምርስዑ ምድምሳሱ እውን ፈጺሙ ኣይከኣልን እዩ። ሰብኣዊ ዓቕምና ዝኽእላ ሓንቲ ነገር ኣላ። ንሕሉፍ ከም ዘለዎ ተቐቢልካ ንቕድሚት ምጥማት። እንቃቑሖ ብደገ እንተተሰይራ፣ ህይወት እቲ ውሽጢ ዘሎ ዘርኢ ኣብቂዑ ማለት እዩ። ካብ ውሽጢ እንተተሰይራ ግና ጫቚት ኮይኑ ይወጽእ። ዓበይቲ ነገራት ኩሉ ግዜ ካብ ውሽጥና እዮም ዝወጹ። ካብ ውሽጥና እንተተበጊስና ኢና ንዕወት። ሓጎስናን ድፍኢትናን ካብ ደገ ክንደሊ፣ ሰባት ዝብሉና ኩሉ ክንሰምዕ፣ ድምጺ ውሽጥና ምስማዕ ንስእኖ እሞ ካብ መገዲ ዓወት ንርሕቕ። ስለዚ ኩሉ ነገር ካብ ውሽጥና ክብገስ ኣለዎ። ፍቱዋት ተኸታተልቲ መደብ ሜለ ሾው፣ ንሎማዓንቲ ሒዝናዮ ዝመጻና ነዚ ክትሰምዕዎ ዝጸናሕኩም ይመስል። ዝኾነ ርእይቶ ወይ ሕቶ ወይ ሒዝናልኩም ክንመጽእ እትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ? ላይክ፣ ሳብስክራይብ፣ ኮመንት and share።